سلام تعنا هبلنا زخبركم تخطاتلتي تلفزيون تجراي نقطري ساعة 6 فرقان زحزنا معلتها زيناتات حزنا قريبنا لنا زينات الساعة بمراح أنا تخلت خفلة بملكة قوانقوا سلامون هايلو بسم الله سومي استديو تلفزيون تجراي بمخانينا حاورناكم تعن حيت كنقبر سناي مكتالة فلا ما ينقبروا وانا ومجلسي جزاو من محدار تجرايو بيرو كومونيكيشن كل العفار حيلتا تصتا تجراي ناب مريت عفار زليقوم كم زاتون تقعات كم زفتسمون بزبل زوصو مجلسي مسرت زيبلو مخانو جزاو من محدار تجراي فليتو او ملوء تحستو وانا ومجلسي جزاو من محدار تجراي جنت كحساي كم سعوك تغربا كابك أربع أوان جميرون سلامون بوليتيكاون مسرح زهوخو معبالتات نوعلي بريتوريا زقودو منقسقاسات نعزب آلنا إلو جزياو محدار تقراي نمهواخن ننوعلنا نمدماين كون تباهلو أب عفار عطوغات كودوبن كعطاون تطوح بايتا بمفتار بمدقافن تلقخو بمهابن أبل علي تقراي ترقاقامي صحتاري منقسقاس كقبارت أنيحون آلو إلو أب مجلسيو أزي بسمحارا مريت أب عفار زركب عطوق حيلي أب زحالف عامت بترقاقامي أب زعامت زدماك قدم إلو بأنفت كونبان أب علان بترقاقامي متنوخاي كفتم زصنح اي زباله جزياو محدار تግራይ نايزي مقصلتا ابزقنا دما جزياو محدار تግራይ دوب تግራይ رايا عزبون رايا چرچرن مس حزبن سبعفتن زحازو ناي لمعزتن متعنقاف كاب مقالن تونسان تبغيسوم اب دربان اب صحفتن قرب اغون امرار حق جزياو محدار كحالفلو استجمته مسمر مقاله مخوني نمهواخ زخول تكبارات كفصم قني يلو حزبن جزياو محدار تግራይን ግን ውሽጣው ጸገማትና ብልዝም ንምፍታሕን ንሕውነትን ጉርብትናን ክልቲኡ ህዝቢ ክብር በመሃብን እቲ ጸገም በሰላማው መንገድን ብዘተን ምፍታ ካብ ዘለዎም ዘይተዓደነ ባህግን ነቲ ኩነታት ካብ ምግላጽ ተቆጢቦም ጸኒሖም እዮም ዝበለ እቲ መግለጺ ሕዝውን ብወገን ትግራይ ክፍጠር ዝድለ ህውከት ይኹን ዘይምርጋዕ ክህሉ ብፍጹም ኣይንፈቅድን ኢሉ إذا حكي إذا نهالوت أجمع زفتر زل أكل تمليسو كساسي بمخان 26 تقمت كتشحن 10 عام تمرت بيرو كومونيكيشن بيراو كلهم من قصة عفار أبل زوج أو مجلسي حالتات تتجراين عمرت عفار زلي قوم كم زعتون تقعد كم زفت أمن قليت قالوا زبالة جزيهم محدر أنت خونا زي مسر زي بلون سرقت أول سنة عفار كم زي لين بقلبات وزفت أم زلون تكبر نسلامون تاريخون حونتين كربتنا كل تيهز بي زي متنن عبك أوعي أوان مريت كهز بتجراين مجرد توت أنا كفأت مخانو أفليتو بوغن فيدرال منغستي وعي بريتوريا بأقوابو كفتصم بزي مكبارو سلاماو كيدن متأمان كاب مقودال حليفو مكران سكاين هزبنا كقصل زقبر بوصيتو دما نمسرح سلاماو بوليتيكاوي قال سيزوخ مخانو قلت يلو جزاو محدار تقراي إذا دما سلام إثيوبيان كبابنا نزوخن زي تدلي دق ما يطفات زسعب من قد عنوتي زبالة اتجزاو محدار وعلي بريتوريا بزي وعلى الحدار كفتصم حق منغستا وسن تقراي كرقاقزن هزبنا وحسنو تحليونا بمربتو كمل لسك جبرن وشتاو تأجمعنا بمجداد تقرأي نمد خامس جبر مكسقاس تعريمو بالسخانة من جدي نابزة مفتحن كذا عتي جزاهم محدار تقرأي تسويعو نتيجة الرأزلوت أجمعت كم عدل بمتكام وشتاو تأجمعنا كتحلالخ تقرأي داقم عودو كناتن مزحال عرن كتخون مجبار بفلات كونه بزي فلات زجبرو زلو مكسقاسات مسارتاوي ربحان دحنة هزب تقرأين هزبان تغليل زجود تكبار كم زخونون أفليتو سلازي نتحدي خلنا تخلي ندقف كان نتحزل كان تقرأي عودو مكبار تسعر زلهم أكلات زي تفرالي مخنات تقيمكا أبي وشتنا مترطار كسفحن تأزازو هابتن زخونكم أكلات كابي تكباركم كتقطبو جزياو محدار تقراي بطبقي يتحساسب إلو لو جزياو محدار تقراي أبي مجلسيو ጸገም ትግራይ ብዘላቅነት ዝፍታሕ ኣብ ትግራይን ብተጋሩን እዩ ዝብል ጽኑዕ እምነት ዘለዎ ግዝያዊ ምሕዳር ትግራይ ብምኽንያት ውሽጣዊ ፖለቲካዊ ጸገም ናይ ሓሳብ ኣፈላላይ ምፍጣሩ ንቡር ምዃኑ ኣብ ግምት ብምእታው ጸገምና ብዘተን ይህን ምህንን ንምፍታሕ ዘለዎ ቁርጸኝነት እናረጋገጸ ኩሉ ኣፈላላይ ዘለዎ ዝተዓጠቀ ይኹን ዘይተዓጠቀ ጸገማትና ካብ ልዝብን ምርዳእን ወጻኢ ትግራይ ዝጠቅም ካልእ መፍትሒ ከም ዘየለ ድማ ኣብሪሁ بحيلن هوت بمخفال زلوت كونتات أيهلون حزقون زلاق وحسنان نباري سلامن بزت تأمامن من قد زرقاقز وعلي بريتوريا أتبكا بمفز أمخانو كزيام محلار تقراي بصنعي أمن زبلاء أبت مجلسيو سلازي مسافر منجست زلنا ركب نمقلباتن وعلي بريتوريا بزي وعلى حدر المفز أمن زلو دلونت دقيمة يرقاقز إلو ملا حزب تقراي أبوشتن وطان حزي ترخي بعض الله أتنات سلام نمعك أبن نمعماقن بيراو حدنت كان مدل دالن كتقالس نزخاخرنا بزين بتين بزبتن ورن كاب خويناتن طفات تግራይን ተረባሕቲና ኢሎም ድቃስ ሰዓን ኖራማት ዝፈጥርዎ ዘይምርጋዕ ዝከይ ተረበሽካ ተረጋጊዕኻ ብዕለታዊ ስራሕኻ ማእኸል ጌርካ ክትራባረብ በዛ
ኣጋጣሚ ንጽውዕ ዝበለ ግዜያዊ ምሕዳር ትግራይ ማሕበረሰብ ዓለም ኣብ ዝሓለፉ እዋናት ኣብ ጎኒ ፍትሓዊ ሕቶ ህዝቢ ጠጠው ኢልኩም ወጻሕ ህዝቢ ክስማዕ እቲ ጆኖሳይዳዊ ኩናት ብውዕል ፕሪቶሪያ ክግታእ ታሪኻዊ ኣበርክቶ ፈጺምኩም ኢኹም ዝበለ ግዜያዊ ምሕዳር ትግራይ ህዝብን ግዜያዊ ምሕዳር ትግራይ ዘለዎ ምስጋና እናገለጹ ሕዚ እውን ውዕል ፕሪቶሪያ ብኣግባቡ ክፍጸምን ዘላቕን ነባርን ሰላምን ድሕነትን ኢትዮጵያ ከባቢናን ክረጋገጽ ኣውንታዊ ኣበርክቶኩም ክትቕጽልሉ ይግባእ ኢሉ እዋናዊ መግለጺ ግዜያዊ መንግስቲ ትግራይ ተኸታቲልና ተመሊስና ዝኸበርኩም ተመልከትና እንተንቀጽል ድማ መጽናዕቲ ጆኖሳይድ ትግራይ ዝምልከት ጸብጻቢና ናብኹም ክነቕርብ ኣብ ትግራይ ብዝተፈጸመ ጽንተታዊ ኩናት ኣብ ዘፈራት ኢኮኖሚን ሃፍቲ ተፈጥሮ ከባብን ጥራሕ ልዕሊ 130 ቢልዮን ዶላር ዕንወትን ኪሳራን ከም ዝበጽሐ ኮሚሽን መጽናዕቲ ጆኖሳይድ ትግራይ ኣፍሊጡ ነዚ ስዒቡ ኣብ ትግራይ ስእነት ስራሕን መጠን ድኽነትን ከም ዝወሰኸ ድማ እቲ ኮሚሽን ዕላዊ ብዝገበሮ መጽናዕቲ ኣፍሊጡ ታደለ ዳኛው የዋዲዱ ሃይለ ሚካኤል ገሰሰ ድማ ከም ስዕብ ከቕርቡ እዩ ኮሚሽን ጆኖሳይድ ትግራይ ኣብ ዘፈር ኢኮኖሚን ሃፍቲ ተፈጥሮን ዘካየዶ መጽናዕቲ ዕላው ገይሩ እቲ ኮሚሽን ብዝገበሮ መጽናዕቲ ኣብ ዘፈር ኢኮኖሚ ጥራሕ ልዕሊ 83 ቢልዮን ዶላር ዕንወትን ኪሳራን ከም ዝበጽሐ ኣብቲ ኮሚሽን መተሓባሪ መጽናዕቲ ዘፈር ቁጠባ ኣይተ ገብረ ኪሮስ ሓጎስ ኣብሪሆም ካብ ፕራይቬት ሴክተር ላብ ልዕሊ 55 ዝኾና ትካላት ኢና በፂሕና ኣብ ኣግሪካልቸር እንተሪና 3969 ናይ ግሊ ትካላት በጽሕና ኣለና እስካብ ሕዚ ኣብ ማኑፋክቸሪንግ ትንከይድ ከለና 8361 ትካላት በጽሕና ኣለና ኣብ ግልጋሎት ኢልና ንጽውዖም ከም ሆቴልን ቱሪዝምን ዝኣመሰሉ እውን 13114 ትካላት ክንኣሰስ ጌርና ኢና ኣብ ንግዲ ትካላት ልዕሊ 29000 ኣብ ፋይናንስ ትካላት እንብለን ድማ 20 ትካላት ክንብል ከለና 18 ባንክን ምስ 183 ብራንችን ክልተ ማይክሮ ፋይናንስ ንሰንውን ናብ ከባቢ 170 ብራንችን ኣሰስ ክንገብር ክኢልና ኢና ማለት ሃውስሆልድ ሄድ ወይም ድማ ብስድራ ደረጃ ክግለጽ ከሎ ናብ 2.4 በዝሒ እንትፋስ ኢንተርቪው ክንገብር ክኢልና ኢና ማለት እዩ ኣብዚ ሴክተር እዚ ናብ 83.84 ቢልዮን ዶላር ዕንወትን ኪሳራን ብታ ጸባብ ዘቕመጥና ያስኮብ ምዕራብ ትግራይ ዘይተሐውስ ገማግም ምብራቅ ደቡብ ክፋል ሰንትራል ወይ ማእከላይ ዘይሐወሰ ማለት እዩ ካልኩሌት እንገብረሉ ወይም ደግሞ እንረኽበሉ መጠን ድማ ናይ ኸዚ ዘሎ ኩነታት ኣይኮነን ኣብታ ሸዓ ዝነበረት ዋጋ ኣይኻ ትጥቀም ንልዕሊ 30 ዓመታት ዝተዓቀቡ ሃፍቲ ተፈጥሮን ከባብን ከቢድ ዕንወት ከም ዝበጽሐ ዝሓበሩ ዳይሬክተር ማእኸል መጽናዕቲ ሃፍቲ ተፈጥሮን ከባብን ኮሚሽን ጆኖሳይድ ትግራይ ዶክተር ገብረመድህን ገብረስላሴ ኣብዚ መዳይ ድማ ልዕሊ 46 ቢልዮን ዶላር ኪሳራን ዕንወትን ኣስዒቡ ኢሎም ኣብ ኢድ ትግራይ ዝነበሩ ቦታታት ለመደሳስ ወኪርና ኢና ፓርቲኩላርሊ 6 ዞናት አዲስ ለመግባር ተመኪሩ ምዕራብ ትግራይ ተሐወስካ ማለት እዩ ለ34 ዓመታት ተሰርሑቶም ናይ ሓመድን ማይን ዕቀባታት ፊዚካሊ ዳሜጅ ኮይኖም እዮም 20859 ሄክታር ሓመድ ጉዳት ወጽሕዎ እዩ ጉዳት ወጽሕዎ ማለት እዩ ፈርቲሊቲኡ ቀኒሱ ልምዕነቱ ቀኒሱ ወይም ጠፍዩ ማለት እዩ ተፈላለዩ ኢንዱስትሪታት ከዓንው ተለው ኣብ ተፈላለዩ ኬሚካል ኣሎ ኬሚካል ኣብ ሕብረተሰብና ኣብ እንስሳታትና ኣብ መሬትና ኣብ ኩሉ ዝተፈላለዩ ጉዳታት ተወጽሖም እዮም ጥቕልል ብዝበለ ኣብ ሃፍቲ ተፈጥሮን ከባብን ዝበጽሐ ጉዳትን ኪሳራን 46.58 ቢልዮን ዩኤስ ዶላር ኢኮኖሚክ ኪሳራ ወጽሕና ኣሎ ማለት እዩ ነዚ ስዒቡ ኣብ ትግራይ ስእነት ስራሕን መጠን ድኽነትን ዝያዳ ከም ዝወሰኸ ድማ እቶም መጽናዕቲ ዘካይዱ ሰብ ሞያ ኣገንዚቦም ብሰንኪ ዝኹናትሲ ወይ ብሰንኪ ዝዕዝዋን ክባን ታያ መሲላ ዘላ ትግራይ ኢልና ክንርኢ ከለና بتقلالا ناب 89.89% ናይ ስራሕ ስእነት በጽሕ እንሆ ማለት እዩ ኦቨሪቲ ክንሪኦ ከለና ካብ አቨሬጅ ኢና ንወስድ አቨሬጅ ካብ 21 ላብ almost ላብ 9 አካባቢ ሰጊዕሎ ደን ክጠፍእ ተሎ ዋይልድ ላይፍ ይጠፍእ ኣለዋ ዋይልድ ላይፍ ክጠፍእ ተሎ ኢሮዥን ወይም ደሞ ናይ ሓመድ ሽርሸራ ይመጽእ ኣሎ ማለት እዩ ስለዚህ ሙሱ ተተሓይዙ لنوح عامتات كتصنح زخيل تجري قدرات وتحواني مالتيو كالي إيكولوجيكال إمبالانسي متصلو مالتيو تغلل لنا بيلنا حنا رأيت لنا كابزي بتوسخي دخلنا يوسخ درك يوسخ
ኣብ ትግራይ ብዝተፈጸመ ጽንተታዊ ኩናት ኣብ ዘፈራት ኢኮኖሚን ሃፍቲ ተፈጥሮን ከባብን ጥራሕ ልዕሊ 130 ቢልዮን ዶላር ዕንወትን ኪሳራን ከም ዝበጽሐ ኮሚሽነር ኮሚሽን ጆኖሳይድ ትግራይ የማነ ዘርአይ ገሊጾም ልዕሊ 2.4 ሚልዮን ሰብ ተዳህሲሱ እዩ ማለት እዩ ብትካል ድማ ልዕሊ 55331 ትካላት ድማ ዳህሲስና ካብ ተጋነነ ዝወፀ ነገር ተልዩ ናብቲ ኖርማል ሬንጅ ትምልሶ ተጋነነ ዝተሓተተልዩ እውን ናብ ኖርማል ሬንጅ ትምልሶ ስታንዳርዳት ዓለም ዝቐመጠ ስለ ዘሎ ብኡ ርካቦት ዘሎ ማለት እዩ በጠቕላሊ ልዕሊ 130 ቢልዮን ዩኤስ ዶላር ኣብ ዘን ክልተ ዘርፍታት ኣብ ልዕሊ ትግራይ ጉድኣት ኣገጥም ይብሉ ኣብ ልዕሊ ትግራይ ክንተለና ኣፍታ ኣብ ብኢድና ዳህሲስና ኣብ ዝረኸብናየን ውፅኢታት ማለት እዩ ኩሎም ዝምልከቶም ኣካላት ንዳግመ ሕውየትን ህንፀትን ትግራይ እጃሞም ክፍጽሙ ድማ ኮሚሽነር የማነ መልእኽቲ ኣመሓላሊፎም ማእኸላይ ቤት ፍርዲ ከተማ መቐለ ጥቅምቲ 27/2018 ዓ.ም ኣብ ዝወዓለ መጋባያ ብቐትለት ንእስቲ ኢንጂነር ልዋም ገብረእግዚአብሔር ዝተኸሰሰ ኣማኑኤል ኣረጋዊ ጥፋተኛ ምዃኑ ብምርጋጽ ብዕድመ ልክዕ ጽዑ ማእሰርቲ ክቕጻዕ ውሳነ ኣሕሊፉ ልዕልነት ሕጊ ንኽረጋገጽ ኣካላት ፍትሕን ጸጥታን ዝኸድዎ ርሕቀት ዝነኣድዩ ዝበል ወላድያ ግን ድማ በቲ ውሳነ ቤት ፍርዲ ዕግበት ከም ዘይተሰምዖም እዮም ገሊጾም ህይወት ሽበሺ ተወሰኺ ኣለዋ خلت مسكرم 2016 عام تمرت أب كتما مغلا كفلة كتما كي حاز تقتلت نستي إنجنير لوام جبر جزابير كي دقتلتها ككتاتل صنحة ما خلاي بيت فردي كتما مغلم 20 شوعات تقمتي 2018 عام تمرت أبزو على مجابايام تخصصي أمانيل أرجاوي طفاتنيا مخانو بمرقات بعد ملك صنع ما أسرتي قطع وسنو تخصصي قبل علتي وزيري لوام جبر فتصمنا يجون حق عنكس حموشان سرحان ساعتنا هذا يجون كبيت كترسب بناء الملك ومعصونا مع سرتنا خطع كاو علات كلت مسكرم كنت شحن عصر عام تمرد حسب نقطع بيت فري بمسارات قول مقطع في نسرعة وجزر 240 ساعات نشحن مش ما خلي بيت فرك كتما مغلى وهو لدمس أنا يقطع سنة هيولو بس ما سرد ما صعب تزاد يولو بيت نسات كتما مغلى نتبع على تخصص توسنا نعد ملك ومع مع سرتي كعلات كلت مسكرم كنت شحن عصر جميل وزي حساب نتخصص تمرتن هنصاتن بزي ملكو عن خفتهم يفر ايزلو لعلنات حقين كرغاغص اكلات صدتان فتحن زخدو رحقات زمسغنو ولاديا ايته جبر እግዚአብሔር አጽبها ኮይن ግና በተወሳነ ከም ዘይ ዓገቡ حبيرهم انجينير لوام جبر እግዚአብሔር بعثقت تدغريا اكاونت تدغر الله زي ايا قدم تمرقه وديو طوي اما سنسرح جميله قلت عمته من قصر احسريها زيايا سلذي بوق علي اي سواوي درجه تفصيلي ان تلتوسنو ثانيه نامن غسغم يو بتلاو سيملا يغني لي لا اتوم انا لهذا يغبايك بلي اي صغوخي ابلعلي دقانسيو تግራይ استفلالي ገበናት ዝፍጽሙ ዘሎ አካላት ተኸታቲልኻ ብምሓዝ መምሃር ስግምት ክወሰደሎም ብምግባር እቲ ገበን ጠጠው ንክብል በሓባር መስራሕ ይግባእ ዝበለ ድማ ተወካሊት ማሕበር ደቃንስዮ ዞባ መቐለ ወይዘሮ ርግበ አብርሃ እያ እንተፍትሒ ተሓታትነት ኢለ ተረጋገጸ እቲ ገበናት ዳውስኸ ይልከት ቅጽዓት እንድሕር ትልግባእ ቀጽዕካ ግን ክመሃር እዩ ገበነኛ አማኑኤል አረጋዊ ነቲ ቅትለት ባዕሉ ብለይ ተፈጺሙ እንተብቅዕ ሞዋቲት ባዕላ በአንሶላት ሓኒቃ ከም ዝሞተት ብምምሳል ካብ ተሓታትነት ከምልጥ ብምፍታኑ ናይ ተኸሳሲ ሓደገኝነት ዘርእዩ ዝበለ ማእኸላይ ቤት ፍርዲ ከተማ መቐለም በዚ መሰረት ድማ እቲ መቕጽዒ ገበን ብዝፈቅዶ ንኻሎት ከምህር እዩ ብምባል ዕድመ ልክዕ ጽኑዕ ማእሰርቲ ከም ዝተፈረዶ ኣፍሊጦም ኣብ ከተማ ብዘት ብዘለሁ ሕጽረት ጽሩይ ዝስተማይ ንሕማምን ዘይተደለየ ወፃን ንቃላዕለና ክብሉ ነበርቲ ተኸባቢ መራረቶም ገሊጾም መምሕዳር ተወረዳ በወገኑ ነጸገም ንምፍታሕ ኣስታት 27 ሚልዮን ብር በጅቱ ተወሳኺ ሓገዝ ይጠልብ ከም ዘሎ ፍሊጡ ገብረ እግዚአብሔር ገዳሙ ተወሳኺ ኣሎ ኣብ ከተማ ብዘት ብዘሉ ሕጽረት ማይ ሕብረተሰብ ንዘይተደለየ ወፃን ህፃናት ኮነ ብዕድመ ዝደፉ ወገናት ድማ ንማይ ወለድ ሕማማት ይቃልዑ ከም ዘለው ነበርቲ ተከባቢ ገሊጾም ስድራ ዝትሪኡ ወለኹም ለይትን ቀትርን ይኹም ከምዚ ልሰቲ ኣውዚ ናይ ብልሃርዝያ ጸገም ናይ ካሊእ ሓሰኾታት ጸገም ብዙሕ ዘጋጥም ምስጥዒና ብዙሕ ተቸጊርና ኢና ነብር ማለት እዩ ናብ 20 ዓመት ዝኣክል ካብዛ ዓመይ ዝነኣሰ ፍቅደር ዋርዋ እዩ ክምና ሪጋት ሕዝ እንዳማይ እውን رجعت حز أو كل ما عرن تخوينا أمي
فرس يلا ادو يلو كفت زلو قال زلو بحاده انا زي نحمسنا بحاده انا نوعل بحاده هزي ساتي هزنا قدح هزي ساتي هزنا قدح عدد حمام عدد مكرا خوينا لنا عقم زلو ايو كافترو خيدو زمصو نبر عقم زي ولا سوغن خخير كتصور جركان كتصور زي يخل نحنت جركان 50 قرشي انها يزمص توم نبرتي وسخوم زملكت اكل بهص صقمم كفتحلم ون حاتيتم كاب جبر سناي ديو كاب تولدت ديو كاب تفعلاليه حاجز يدلينا تتخيلوا تقولني مسمار كم حدش تلعيلو تسرح لنامو كون قال اي جن ما يون زقاتلو منجد تزفطر صبو يبل ማለት መንግስቲ ደግምና ደጋጊምና ተዝሪኤና ዝማይ ጸገምዚ ክፍትሐልና አለው ዋና ካይል ስራሕ ግልጋሎት ማይን ፈሳስን ከተማ ብዘት አይተ ማዕርግ ኃይለ ማርያም ወገኖም እቲ ዘጋጥም ዘሎ ሕጽረት ማይ እቲ መተሓላለፍ ቱቦ ብዙሕ ዓመት ብምቆጻሩ ግልጋሎት ክህብ ዘይምኽኣል ምዃኖም ተዛሪቦም ማይ ዝነጓዓዘሉ ቱቦ ካብዚ ናብ ገንኢ ዝወስለልና መስመር ሓጺኒ ኣብዚ ሕዝዋን ብዙሕ ጥቕሚ ዝውዕሉ ነው ይኮነ ተፈላለየ ከተማታት ዝሓጺን ብጣዕሚ ኣሪጉ ማይ ክሽከም መብዘይ ይኽእል ደረጃ እዩ ክቅየረሉ ዝግባእ ደረጃ እዩ ዘሎ بجمت هذا زخونة يكون ماي نايم وخان ترى إلا يجنا هنا ماي لعلى سوسة 7% زخونة زجور جار زهاب زمان شو ماي فقد جرات فقد من جديد بخننا التعبي يشجر كوين زلون تازر كواتات من شو مايون بس نسرعة جيران هزوز بتصحي كالت بزلنا عقم جن لعلى 4 كيلومتر ينوحاتو نحن هنكيران خلي يكونن قوم قير يجبو نقوم خاب تعمي كابيتال إنتنسيفي على وحزم مقاراتات له مس كل المنقص يخون مس بيرو يخون مس حدا جبرت سنوات بمرخاب تزلنا شجر ردينا كحجزنا زحزو بروبوزالس كحزنا أكشنز كذا زي أتوقم بزح من صرصار يتعمل ماله. من محدار توردا بوجنو كم وردا نتسجم المفتاح أستات 27 مليون كم زقربا توسخ حاجز كم سأل بندما وانا محدار توردا أيت يسيف مسجنا أبي وعلى إنفستمنت توردا مقلاش أمي ذكرم. 27 مليون كقريبنا لنا توسخ قرشنا أخاف تقولنا كوفينا ترى دارينا توناي ماي لقد سأل زلاق نفتح له من قدهم كأسا لنا. أب وردا امبالاج كاب زلوا 49 تكالات صوري مستماي كاب بنك عالم ببروجكت داغ محويتن انصتن تግራይ بسترخبه باستات 37 مليون بر كابيتال بجت تن 40 كلتن بروجكت قرب صوري مسته ملؤ بملؤ صገነን ተዛዚሙ ስነ ስርዓት ርክክብ ተገይሩለን ነበርቲ ወረዳ امبالاجን ዝነበሮም ሕጽረት ጽሩይ መስተማይ መፍትሒ በመርካቡ ነዚ ተግባራውን ዝገብሩ አካላት መስኪኖም እተን ተጸጊነን አገልግሎት በቂዕን ዘለዋ ትካላት ጽሩይ መስተማይ ናስታት 19000 ክፋላት ሕብረተሰብ ተጠቀምቲ ከም ዝገብራ አተሓባባሪ ፕሮጀክት ዳግመ ህንጸትን ሕወይትን ወረዳ امبالاج አይተ ኪዳነ ገብረ ገሊጾም በዓል ሙያ ክትትልን ገምጋምን ፕሮጀክት ዳግመ ህንጸትን ሕወይትን ትግራይ አይተ ኃይለ ስላሴ መረሳ ጽገናተን ትካላት ማይ ሕብረተሰብ ይበጽሑን ዝነበረ ማህበረ ቁጠባዊ ጸገም ዘቃለል ስለዝኾነ ምስካልኦት ገብር ሰናይ ትካላት በመውዳድ ዝስራሕ ዘሎ ምዃኑ ወንም ገሊጾም ከም ጸብጻብ ሪፖርተርና ሃፍቱ ብስራት تكال جبار سناي كيور بلايندنس مسحف شو هوسبيتال كحب متحبار ጸገም ምርአይን ዘጋጠመም ሓደ ሽሕነ 200 ወገናት ካብ ጥቅምቲ 24 2018 ዓመተ ምህረት ጀሚሩ ነፃው ፍሪ ግልጋሎት መጥፋሕቲ ዓይንን ሃበ ከም ዝርከበ ገሊጹ ዮሐና ወላይ تكال جوار سناي كيور بلايندنس مس هوسبيتال كحب متحبار ጸገም ምርአይን ዘጋጠመም ወገናት ካብ ጥቅምቲ 24 2018 ዓመተ ምህረት ጀሚሩ ነፃው ፍሪ አገልግሎት መጥፋሕቲ ዓይኒ የካይደሎም ተጠቃምቲ ዝዕድል ዝኾኑ ወገናት ንብርክት ዝበለ ዓመታት ኣብ ኢድ ቤተሰብ ወዲቖም ናብሮኦም ክመርሑ ተጸጊሞም ከም ዝነበሩ ዝገለጹ እንትኾኑ ሕዚ ግን ብዝተገበረሎም ሕክምናዊ ደገፍ ግን ብርሃን ከም ዝረኣዩን ይገልጹ لا صراحة قصة ينورني خلت عمت زين بتعمت تصقي ما يكرنا خزن ما كجاجر كفلح كعيي مصنع اللي سرح بزي فلات بزح مدحانيت نفي حلا وحرشة كاوس متيا صحي بلات نس بيدي سلازح حسكوا يا شفينات نيرا بسرعة يترقي نيرا بتعمي تصقم نيرني درجة عمتي اللي عليس درجة خلت عمت وهنا نيا يترقي نيرا حزقين بتعمي بقى قرمي لك ولا زي آسيا كرنا عيني سب تتحلف تلوخ لفولتا سب زي رجيت إن حليفي لأن نيرو حزقين بتعمي ده سؤالي بقى منهم كي هوسبيتال سدا سيفيل
يقنيلنا نزل ما درجة لسي بتعمينا نمسجن اتوفري اب استفلاليو كوابتات تግራይና ተኻይደ ከም ዝጸንሐ ዝገለጹ አካይድ ስራሕ ሆስፒታል ኩሓ ዶክተር መረሳ ፀሐየ ናይዚ መቐጸልታ ድማ ኣብዚ ኣብ ከተማ መቐለ እናተኻየደ ከም ዘሎ የረድኡ ب2025 ዓመተ ምህረት ፈረንጅ ማለት ለ400 ክንሰርሕ አቂድና ያው መበል 50 ናይ ዝኮን ዘሎ ኸዚ 4 ግዜ ሰሪሕና ለና በአውትሪች መልክዕ እስከ ታሕትና ወረድና ኣብ ተንቤን ዓብይ ዓዲ ማይጨው ሰሪሕና ለና ንኻልኣይ ግዜ እንደገና ሓፈሻ ሆስፒታል ካንሰርላ ስለዚ ያው ለምስተና መወዳታ ያትኮን ለላ ዛና ኸዚ ወፍር ማለቲ ያው ተምትትሪ ወለለኹም ትቅድና እንደገና ልዕሊ ይኸውን ማለት ትሪ ወለለኹም ብጣዕሚ አንኤክስፔክትድ ይሉዓልና ከምዚ ምስትለሎ ናይ ትራንስፖርት ሕፅረት ምስትዘሎ ናይ ቀውዒ ምዃን ስጋት ነርና ሕዚ ግን ያው ካብኡ ብላዕሊ ዘይተፀበና ይፅቡቕ ነገር ይፍለውለሎ ከንቲባ ከተማ መቐለ ዶክተር ረዳኣ በርሀ ብግዲኦም ኪር ብላይንድነስ ኣብ ትግራይ ንብርክት ዝበሉ ወገናት ሕክምናዊ ዓይኒ እናሃበ ከም ዝመፀ ብምግላጽ ናይ ዝመቐጸልታ ድማ ሕዚ ን1200 ወገናት ኣገልግሎት መጽዋዕቲ ዓይኒ ይህብ ከም ዘሎ ገሊጾም ኣብ ዝቕጽሉ ግዜያት እውን ግዜያዊ ምምሕዳር ትግራይን ምምሕዳር ከተማ መቐለን ሓጋዚ ከም ዝኾኑ ኣብሪሆም ገሊኦም ክልተ ዓይኖም ዘይርኢ ገሊኦም ከዓ ሓደ ዓይኖም ዘይርኢ ብርሃኖም ትርእዩ ተለው ዘውፅዎ ተሓጓስን ዝገብርዎ ዕልልታን ትርእዩ ተለኻ ንስኻውን ትሕጎስ ስለዚ ነቲ ትካልን ነቲ ሆስፒታልን ዝለዓለ ክብሪ እናኣዳን ኣለና ከምዚ ዓይነት ንህዝብኻ ዝግበሩ ስራሕቲ ከዓ ተጠናኺሮም ክቕፅሉ እዮም ኣካቢ ቦርድ ኪር ብላይንድነስን በዓል ሞያ መጽዋዕቲ ሞሮ ዓይንን ዶክተር ማርታ ኦሊቫ ትካሎም ኣብ ትግራይ ንብርክት ዝበሉ ዓመታት ኣገልግሎት ሕክምና ዓይኒ እናሃበ ከም ዝመፀን ንቐጻሉውን ብሓባር ከም ዝሰርሑን ኣረድዮም Our goal really focuses on 4 different things. Number 1 is ትካልና ኣብ ኢትዮጵያ ኢሉውን ኣብ ትግራይ ዝተሳኸዐ መጥባሕቲ ዓይኒ ብምክያድ ከምኡውን ኣብዚ ዘለዉ ጎበዛት ደኳትር ዓቕሞም ብምዕባይ ነቲ ትውልዲ ንምምሃርን ንመንግስቲ ኣድለይቲ ዝኾኑ ሓደሽቲ መሳርሕታት ከም ማይክሮስኮፕ ንምርኣይ ዝሕግዙ ሌንሳት ንምቕራብን ዓልሙ ይሰርሕ ኣሎ ስለዚ ፀገም ዓይኒ ስውርነት ንምፍታሕ ሓብርና ክንሰርሕ ኢና ሓፈሻዊ ሆስፒታል ኮረም ካብ ቢሮ ጥዕና ትግራይ ሓገዝ ኣምቡላንስ ረኺቡ ቅድሚ ጀኖሳይዳዊ ኩናት ሓፈሻዊ ሆስፒታል ኮረም ዝተማልአ ናውቲ ሕክምናን ኣምቡላንስን ከም ዝነበሮ ዝሓበረ መምሕዳር እቲ ሆስፒታል ይኹን እምበር ብምኽንያት እቲ ኩናት ሙሉእ ብምሉእ ምዕናውን እታ ዝነበረት ኣምቡላንስ እውን ከም ዝተቐጸለትን ይገልጽ ብውፅኢቱ ድማ ህዝቢ እታ ከተማ ኣብ ወሃብ ኣገልግሎት ሕክምና ኣዝዩ ጽገም ከም ዝነበረን ብፍላይ ጥኑሳትን ሓራሳትን ኣዴታት ሳን ኣምቡላንስ ይጽገማ ከም ዝነበራ መምሕዳር እቲ ሆስፒታል ኣፍሊጡ ሜዲካል ዳይሬክተር ሆስፒታል ኮረም ኣይተ ሰለሞን ሓጋዚ ጥቅምቲ 25 2018 ዓ.ም ቢሮ ጥዕና ትግራይ ሓንቲ ኣምቡላንስ ንሓፈሻ ሆስፒታል ኮረም ብሓገዝ ከም ዝሃበን እዚ ድማ ኣብ ከይደ ወሃብ ኣገልግሎት ሕክምና ክህልዎ ዝኽእል ረብሓ ዕዙዝ ከም ዝኾነን ገሊጾም ከም ጸብጻብ ርክብ ህዝቢ ሓፈሻ ሆስፒታል ኮረም بمحبر لمعات تግራይ ቅድሚ ጀኖሳይዳዊ ኩናት ህንጸተን ተጀሚረን ዝነበራ 12 ፍሉያት ኣብያተ ትምህርቲ ብምሉእነት ንምህናጽ መንግስታውን ዘይመንግስታውን ኣካላት ዝኣተው ቃለ ተግባራዊ ክገብሩ ብዘይምኽኣሎም ኣብዚ ተተሓዘሉ ግዜ ሰሌዳ ንምዛም ዕንቅፋት ይኸውን ከም ዘሎ ማሕበረ ልምዓት ትግራይ ኣፍሊጣ ምርሃው ተስፋይ ማሕበር ልምዓት ትግራይ ቅድሚ ጀኖሳይዳዊ ኩናት ህንጸተን ተጀሚረን ዝነበራ 12 ፍሉያት ኣብያተ ትምህርቲ ንምዝዛም ኣብ ዝሓለፈ ዓመት መድረኽ ምትእኻብ እቶት ተሳሊጡ ምንባሩ ዝዝከር እዩ ዛጊድ እተን ፍሉያት ኣብያተ ትምህርቲ ህንጸተን ኣብ ከመይ ኩነታት ከም ዝርከብ ዝሓተትናዮም ኣብ ማሕበር ልምዓት ትግራይ ኣተሓባሪ ምትእኻብ ሃፍትን ምፍራይ ኣባላትን ኣይተ ታደሰ ተኽላይ ህንጸተን ተጀሚረን ዝጸንሓ ፍሉያት ካልኣይ ብርኪ ኣብ ዝተፈላለየ ብርኪ ህንጸት ምንባረን የረድኡ ሑመራ ሽረ ዓድዋ አክሱም አድግራት ዓብይ ዓዲ መቐለ ማይጨው አላማጣ ኮረም እዚአን 12 ብማዘጋጃ ቤት ተፈሊጠን ዝነበራ ቅድሚ ኩነታት ኣብ ጽቡቕ ብርኪ በፂሐን ነይረን ብፍላይ ሑመራ ልዕሊ 74 ሚእታዊ በፂሓ ነይራ እያ ተመሳሳሊ ሽረ ልዕሊ 80 በፂሓ ነይራ እያ ብሓፈሻ ትንሪኦ ተለና ካብ 80 ልዕሊ 80 እስካዕ 28% በፂሐን እየን ኩለን 12 ሕዚ ተንሰለስተ አላማጣ ኮረም ሑመራ በቲ ዘሎ ኩነታት ዝገበርናይ ምንቅስቃስ የብልናን ማሕበር ልምዓት ትግራይ ኣብ ትምህርትን ጥዕናን ማእከል ዝገበረ ሰፋሕቲ ስራሕቲ ንዓመት ከም ዘላን ዛጊድ ብዘሎ ግዝያዊ ምንቅስቃሳት ኣብ 6 ከተማታት ትግራይ ዝርከባ ፍሉያት ኣብያተ ትምህርቲ ቀልጢፍካ ንምህናጽ ስራሕቲ ከም ዝጀመሩ ኣይተታደሰ ኣብሪሆም ተወሓደ ተን 6 ናይ ዞባ ከተማታት ቀልጢፍና ንውድአሉ ኩነታት ፈጢርና ቀልጢፍና ንምውዳእ እዩ
قتلنا تنخال أزيت نلتلنا تنخال أتين سرحنا مالت يقوني قلنا قني خلنا سرحنا بزلنا عتوت بزلنا خناتات وقمت النعتنا نصرح صراحي كخون مالتي نهاي الشراء علاو مقبار راح كيقونا سرحوا تجميره وقيد لوليو أبز عمت زي تودي قلتي فينا بسرح زعاتي لخناتات تموتاتيو عب سرح للركابيو شرارو عدوا ماجعو عدقرات تن خالوت مغال حويس علاو الجبرنا يدما كحرة سب تسبيت النجورون كافت كتما عتاو كون مالت بصحيتو كأتوز جبو نعتو تتقتلو سرحتي قلتيفنا نقتلولون ناب تجبراو نعتيولون قناتاتي كون مالتي اتن فوليات ابيات تمرتي بمول انتن مهنات منقساون زي منقساون اكلات زعتو وقال تجبراو كغبرو بزي مخالوم عبست حزلو غزا سلدان مودا انقفات كوينو بمهلاوم قال زعتو بمسرت قالوم اتاو كغبرو دما اي تتادسه صويعوم تزعوي ناتمتي لعل خلته 125 مليون ناتمتيو تنخلوت كتماتاتين 5 مليون قالاتين نيرن نسن ياو ابزنا حزب بجت سلازاتو نسوم ساعتو قلتيفو ناب صباح قعدتي يوسد تن حزب بزو جميرنا ين لنا اب 10 تخلته كتماتات للو ازازيمنا دحار تمساسال قالوت نسرحلو زحشه مرتي زرخو العد نفطر تقينا كله بعل هافتون اوزي انفست كجبر بريزيدنت جيزاو ممحدار تحدث ورده تجميرن اب صنحا فوليات كالاي بركي ابيات تمرتيم تخرت مغوار كم زدلي مغلاصوم زذكريم علامينو زبال كونسبت دي جمرتي هنا تግራይና نخالف صبور مخانا رديناهم نسيم زبالحو اب اورميا خندي بتخ خمسه لريخ اللهم امحراون توسنا اب خالي كوينا ورن اب خالي حنتي سامزعنا ولا بيلون بيست امحراي زخت كوتلن زمهارلن بيت مرتين تنتدي يتجمرن بروجكتات الطفنا كنود الله رايا يونيفرسيتي جمرن كانت يونيفرسيتاتو كتوسخوانا لكم نزمنات اب مفتاح صقمات موحاسلونا تግራይነ ተጋሩን ልዕል እጃምና ተጻውቱ ዝመጹ ክብርታት ተጋሩ በመዕቀብ ነመረጋጋጽ ስነልቦናው ብራኸ ክንጥቀመሎም ይግባእ ክብሉ ዘዘራረውና የሞገናት ገልጾም ኣብ ትግራይ ብዝተፈጸመ ጆኖሳይዳዊ ኩናት ሲዒቡ ዘጋጠመ ሰብአውን ነዋታውን ዕነወት ኣብ ልቦናዊ ብራኸ አለታው ሳዕቤን መፍጠሩ መራሕቲ ሃይማኖትን መምህራንን ገሊጾም ንዝርዝሩ ዳዊት መኮነን ኣብ ትግራይ ንኣሽሓት ዓመታት ተሃኒጹ ዝነበረ ገዚፍ ስነ-ልቦናዊ ብራኸ ዝወለዶ ክብርታት ትግራይ ኣብ ምውሓስን ምቕጻልን ህልውና ትግራይን ተጋሩን ገዚፎም ዝተረኣየሉ እዮም ክብሉ መራሕቲ ሃይማኖትን መምህራንን የረድኡ ህዝበይ ወገነይ ኣብ ዝብል ኩሉ ምስ ዓሰላ ብምንም ፖለቲካዊ ኣመለኻኽታ ዘይረኸቡ ሓይልታት ከይተረፉ ብምሉኦም ሓንቲ ኮይኖም እዮም ጠጠው ኢሎም ዓለም ከይተረፈ ትኹረትና ዓለና ኣብዚ ቦታ እዚ ክሳሓብ ዝገበርዎ ደፃን ከባላሽ ከሎ ሕጂ ኩሉ ሰብ ነተፃኝ ቆጽዖ ሸለል ዝሓልፍ ኣይነበረ እዚ ሕጂ እንታይ ኣምፅኡ ኣብ ማሕበራዊ ናብራ ሓድነት የምጽእ ነይሩ ፖለቲካ መዳይ ክትሪኢ ከለኻ ካብ ጥንቲ ጀሚሩ ስርዓትን ስርዓተ መንግስትን እናተኣናገደ ዝመፀ ማሕበረሰብ እዩ ህዝቢ ትግራይ ማለት ነው ንሽተይ ክትገራጨው ትኽእል ኢኻ ድሕሪ ፍርቂ ሰዓት ግን ቂም የለን ገለ የለን ትመሊስካ ሓቢርካ ሻሂኻ ትሰቲ እንደገና ማይዳ ኸይድኻ ኩዕሶኻ ትፃወት ከምዚ ዓይነት ብራኸ ስነ-ልቦና እዩ ነይሩ ብፍላይ ድሕሪዚ ጀኖሳይዳዊ ኩናት ግና ኣብ ክብርታት ትግራይን ተጋሩን ብፍላይ ድማ ኩለመድያዊ ስነ-ልቦናዊ ብራኸ ተጋሩ ብዝግበሩ ዘለው ጎስጓሳት እናወረዱ ይኸዱ በምህላዎም ንምሽርሻር እዞም ክብርታት ስነ-ልቦና ማሕበረሰብ ምኽንያት እናኾነ ይመጽእ ምህላው እዞም ወገናት የረድኡ بتخكل لنا بحنزة نيرنا الكاسرة تطلعتر كلهم تنزنوا كبرتات بحال جزء هذاش ليش كلنا رينا منا تبرخ تعقيب أخونا نزخيد زلا أخونا سب سرح كسرح له حدشتي عقمتها تفتير عبيت كيف ترسي أكينا تتجمر خا زحز هو نبرة تتورر كخا لذي أكبيد أخونا تاعت سنة لبنا أكبيد أخونا تاعت زركا الوقت كبيد كسبنا يهلونا ጉዳይ እዞም ንዘመናት ህልውና ትግራይ ኣሞ ሐሰን መረጋጋጽን ጀግንነት ገድልን ተጋሩን በመበራኽን በመዕቃብን ስነ-ልቦናዊ ብራኸ ትግራይን ተጋሩን ሕዝውን ዓቂብና መዋጽኦን ምግባር ክንሰርሕ ይግበአና ይብሉ ስነ-ልቦና ዘይሓወየ ማሕበረሰብ ሒዝካ ዕቤት ክፍጠር ይኽእል ኩለን ዓይነት ሃይማኖታዊ ተቋማት ዘለዋ ማለት እዩ ኣብ ህዝበን በቃ ተስፋ ናይ ሰላም ሃዋህው ፍቕሪ ስነ ምግባር እምነት ምትሕልላይ ኣባኻ ክበጽሕ ዘይትደልዮ ነገር ኣብ ካልኦት ኣካላት
ክበጽሕ ዘይምድላይ እዚ ትግራይ ማእከሉ ገይሩ ዝንቀሳቀስ ሰብ በበይና ዓይነት ሓሳብ ክህልዎ ይኽእል እዩ ነንባዕሉ ግን ከም ፀላኢ ክጠማመት ግን ኣይኽእልን ምክንያቱ ኣነ ንህዝቢ ትግራይ ዝሓለተ ኮይነ ንስኻ ንህዝቢ ትግራይ ተሓለተ ደኣ ኮንካ ክልቴና ፀላእቲ ክንኮን ኣይንኽእልና እቲ መሓልየሉ ዘለና ህዝቢ ኣይኸራኸበልና ይባዕሉ ንሱ ስነ ልቦናና ናፍቲ ዝነበሮ ብራኸ እዩ እዩ ዝመልሶ ይቕረ ተባሂልና ዘይምንለሰሉ ኣብነት የለን ስነ ልቦናና ክንበርኽ ተኸይና ኣተሓሳስባና ንለውጥ ኣተሓሳስባና ነበርኽ መበራኽ ስነ ልቦና ኣብ ሕወት ስነ ልቦና ዝህልዎ ግደ ልዑል ምዃኑ ምሁራን ዝዓውዲ ዝገልጹ ኮይኖም ኩሉ ንመበራኽ ስነ ልቦና ማሕበረሰብ ኣብ ምቕጻልን ምውሓስን ህልውና ተጋሩ ዝህልዎ ተራ ልዑል ብምዃኑ ብትኹረት ክስርሐሉ ይግባእ ኣብ መወዳእቶም ኣብ ዘቶ ተኽሲዶ ምባል ሱዳን ትርክን ኳታርን ኣሸማገልቲ ክኾና ከም ዝሓሬት ሱዳን ኣፍሊጣ ኣብ ሃገራት ዘሎ ኩናት ሕድሕድ ንምፍታሕ በኣሜሪካ ዝቐረበ ጻውዒት ሰላም ብመርሕ ደረጃ ከም እትቕበል ዘፍለጠ ሱዳን ሕቡራት ዒማራት ዓረብ ከም ኣሸማጋሊት ከም ዘይትቕበል ኣፍሊጣ ኣምባሳደር ሱዳን ኣብ ኢንዶኔዥያ ያሲር መሐመድ ዓሊ ኣብ ጃካርታ ምዝርከብ ሚድያ አንተራ ብዝገብረዎ ቃለ መሕተት ከም ዘረጋገጽዎ ሃገሮም ንዘተ ሰላም ቅርብቲ እኳ እንተኾነት ብጉዳይ ኣሸማገልቲ ግን ከም ዘይተስማዕማዕ ኣብርሆም سعود عرب جبتن حبرات إمارات عربن بمنجنيات كوينن كشماغلا بأمريكا تحارين منبارن زخاخرو توم أمباسادر نعتقات حمدان دقالو قلت زخون حاجز كم تجبر زي ترجاجز حبرات إمارات عرب بمنجست السودان قبلنت كم زي بالله فليتهم جبتن سعود عربن مس منجست السودان زلون زمدنا تبوق مخانن قبول كم زجبرونن زفلتو أمباسادر ياسير محمد علي أبي كندي إمارات عرب تركن كواترن شماغلتك خونا بمنجستهم كم زي تحريم الزرابهم ميديا أنترات أبتيبو كبل نميديا أنترات وكيسو مسرحتنا قبرز جابر هايلو أبتيبهم خبركم متملكتنا كابزي بموصال صبصوات سبورت زعلتينا نابوهم كنقرب صبصوات سبورت وشتعدن وزان دما بتقص تحقوس قاربنا حبرنا نكتاتل يعني اللي تخلتي سلامة عنا كم يتوعلو كرات تخططتنا صبصا سبورت ساعة حزنا قريبنا لنا جيمناستيك زت متحبريتها فلا محبريتنا يوم بجيمناستيك شم عدنا نمسوع نسرح لنا كله جليس مرلو أبالات جيمناستيك تجري يا رجال جبرك زيافر الزراري وملو أب أولمبيك سجنات إثيوبيا تجري كابل تساتفت لهم 10 عينات سبورت تحدن فولي تريون زنبرة جيمناستيكيوم تجري أبزود الدره تعاونتن نتعد مزمتون تودادر حساب مقربة تمسكينا كبر رخيبانيام أبتود الدر نتجري وكلو سجنات حسابهم كمز صعب أكافيلهم منام صباحي كان إحنا تحت عدمنا مزينا جنساتهم عبيتيهم جن وسيلنا إنا ورقلا مدالة لو سيدنا صباحيو جن 13 الخون يوم تمسانا تواديرهم عدمهم عبيتيهم طعمين ونعدنا نها سنتين إنا ببور كنا عدما ورقمتين إنا زي شلمات صباحي نيرو جن توادرتنا بطعميت عبيت سلنورو بفلي تشلمتي تشلمنا هنا حرفيو زرام سلي عدمي تواديرة سلي عدمي تواديرة بلتنا يمنا لا لا أسأل لا كبل سمنا نزوم سجنات كاتسالي أبو زكايدو من قصاص زغبر لهم حاجز تطنخيرو قصلن زلهم ماتيريالاوي غودلتات انت تقريف دما تግራይ ንምጽዋዕ ከም ዝሰርሑ ይዛረቡም ጂምናስቲክ ላ ናጻሊ ተጠላውነት ክግበረ ለግቦ ስራሂማ መንግስታውን ዘይ መንግስታውን ትካላት ስፖንጂ ምንጻፍ ዛመሰሉ አዳራሽ ክትዕጉዝና ብኽብር ንጠይቅ ለላዕለ ደረጃ ክትሕዛ ይልደሊ ካውዝለልና ይሰቃ ማተሪክ ዘለና ዶክተር ዘር አዳራሽና ላይ ይስራሕልና ደንብ ክንሰርሕ ተኮይና احنا አዳራሽ ይስራሕልና ማተሪክ ማለና ሴፍቲ ግበረና እንደሊ
أنا ما أقول ورقي نقرينا حساني سبورت جيمناستيك تግራይ ንነዊሕ ዓመታት ሽማ ዘፀውዑ ኣትሌታት ዝረኸበትሉ ዓውዲ ምዃኑ ዝፍለጥ እዩ ብሽክሌታና በዝምልከት ሓበሬታ ክንሰግር ከለና ንዓበይቲ ጋንታታት ብሽክሌታን ምፅንባር ሓሽፎም ብዕቱብ ይሰርሑ ከም ዘለዉ ድማ ኣባላት ፕሮጀክት ብሽክሌታ ሙሉእ ብርሃን ገሊፆም ኣለዉ ፅጋብ ዘፈር ተወሰኽሉ ኣብዚ ሕዚ ሰዓት ኣብ ከተማ መቐለ ኣብ ፕሮጀክት ብሽክሌታ ማውንቴን ይነጥፋ ካብ ዘለዋ ፕሮጀክት ብሽክሌታ ሙሉእ ብርሃን ሓንቲ እንትትኸውን ኣብዚ ዓመት ንዝግበሩ ውድድራት ኣብ ምድላው ከም እትርከብ ድማ ኣባላት እታ ጋንታ ይዛረቡ ጠናና ያው ሓሪፍ ከምዝበልካ ሙሉእ ብርሃን ብጣዕሚ እንትና ሙሉእ እውቀት ዘለዎ እዩ ብጣዕሚ እንትና ኩሉ ቴክኒካል ይኹን ከመይ ኣበይ ቦታ ኣብ ነብል ገለ ኩሉ ናብ ትሬኒንግ እንትና ሙሉእ እውቀት ነይዎ እዩ ያው خالي من قدلي ولا مربران نزاجنا زجاجة لا أقسمي أقسم ودرني نا أحدا نا لوسينا تزاجنا نسأل حدنا بتخلنا متن نزاجنا هنا جن نزنارنا عقمي بزحت ساعات بتجمع وتناي لا خلاص 10 ساعات مخونه بس نور مالتي كان النور لا عد قران بسنكي أجن حترت ماتريال بحقنا سلسلة سبورت بجرنا سلسلة بو أجن دوت أنا قاعد أسجل خذ تركنا 5 ساعات لنا أنكرا 5 هذا نعودنا لحسن نكسر ዝወሃቦም ዘሎ ስልጠናት ጠንኪሮም ይሰርሑ ምህላዎም ዝገለጹ እቶም ብሽክሌተኛታት ኣብ ውድድራት ማውንቴን ብሉፅ ውፅኢት ብምምፃእ ናብ ጋንታታት ኮርሶም ምእታውን ብደረጃ ዓለም እውን ፕሮፌሽናል ተቐዳደምቲ ምዃን ቀንዲ ዕላምኦም ምዃኑ ይገልጹ ኣክሱም ፅቡቅ ውፅኢት ኣርኢና لحش درجة لازم ناتمتات لله كورسو لازم شقاقنا لحجو أول لحجو وتيت همتنا بجنيه هاجرنا عدنا إنك نتوعنا عندنا كقول كي أو قول كي أو درجان معز كو قدامك سلسلة درجان معز أنتنا تنكر يصرح لخيا أو بجان ثون بجان ثنا تنكرنا وانشالو ندالنا هنا هم تجاو غير مريم خلنا أو لعلي ونكون هنا تردفنا شو أولمبيك كنا هذا علامنا أولمبيك كشنفنا حاجة على تطلعنا هاجرنا نكذا علامنا ኣብዚ ዓመት ንዝግበሩ ውድድራት ብሉፅ ውፅኢት ንምምፃእ ሕዚ እውን ኣብ ምድላዋት ከም ዝርከቡ ዝገለጸ ድማ ኣሰልጣኒ እታ ፕሮጀክት ሙሉእ ብርሃን ሃይለማርያም እዩ ናይ 2018 ፕሮግራምና ኦልሞስት ቅድም ኢሉ መፀና ፕሮግራማት ኣሎ ብፕሮግራምና ተዘጋጀና ፀኒሕና ካብ ዝግጅት ወፂና ኣይንፈልጥን ፊዚካል ፊትነስ ወርክኣውት ዝበሃሉ ኣብ ገዛ ዝሰርሕዎ እና ኢንዱራንስ ዝበሃል ስራሕቲ እናሰራሕና ኢና ብዙሓት ሰገናት ካብ ዘይተደልዩ ቦታታት ካብ ምውዓል ናብ ብሽክሌታ ክፅምበሩ ዝገበረት ፕሮጀክት እያ ዝበለ ኣሰልጣኒ ሙሉእ ብርሃን ሃይለማርያም ነዚ ዓቂብካ ብምኻድ ሕዚ እውን ንኮርሶ ጋንትታት ዝምግቡ ብሽክሌተኛታት ምፍራይ ቀንዲ ዕላምኦም ምዃኑ ወሲኹ ይዛረብ እዛ ፕሮጀክት ብዙሓት መናእሰይ ካብ ጎደና ካብ ሕማቕ ነገራት ካብ መስተ ካብ ሽጋራ ካብ ሃንጊ ዝነበሩ ይኹኑ ብዙሓት ፀገማት ዝነበሩ መናእሰይ ናብ ፅቡቕ ደረጃ ኣብፅሓ እያ ፕሮጀክት ብሽክሌታ ሙሉእ ብርሃን ልዕሊ 10 ዝኾኑ ተወዳደርቲ ናብ ጋንትታት ማውንቴንን ኮርሶን ኣፀንቢራ እያ ኣብ 58 ግጥማት ሲቢኤ ፕሪምየር ሊግ ኢትዮጵያ ሎሚ ዓንቲ መቐለ 70 እንደርታ ምስ ወላይታ ዲቻ ግጥማት ከተካይዳን ክልተን ጋንታታት ሰዓት 11 ክረኽባ ዛጊድ ክትእከም ካብ ዝግባእ 12 ነጥቢ ሓንቲ ነጥቢ ጥራሕ ብምሓዝ ኣብ መበል 18 ደረጃ ተቐሚጣላ ጋንታ መቐለ 70 እንደርታ ወላይታ ዲቻ እውን ናይዚ ዓመት ዘጀማምራ ብጣዕሚ ድኹም እዩ 4 ግዜ ተሳዒራ ብባነ ነጥቢ ኣብ መወዳእታ ሊግ ተቐሚጣ ዘላ ጋንታ 10 ሰዓት ክልተን ጋንታታት ኣገዳሲ ፀወታ ከሳለጣ እየን ኢትዮ ኤሌክትሪክ ምስ ነገሌ ኣርሲ እውን ሎሚ ዓንቲ ዝሳለጥ ካልእ መርሃ ግብሪ ሲቢኤ ፕሪምየር ሊግ ኢትዮጵያ እዩ ዜና ስፖርት ሰዓት ኣብዛዚምና ንምክታልኩም ነመስግን ናብላት ተኸልትኩም መርሰኩም
ፀብፀባት ስፖርት ተኸታቲልና ተመሊስና ዝኸበርኩም ተመልከትና ፀብፀባት ስፖርት ንዘቕረበልና መሳርሕትና ተኸስተ ሓጎስ ብምምስጋን ዕለታዊ ዜናታትና ኣብዚ ክንዛዝም ስለትምክታልኩም ክብረት ሃበልና በብዘለኹሞ ብሩኽ መዓልቲ